ሓደራኻ ሓወይ በይንና ንግበሮ ይትረፍ ዝረኣይ ጥርጣሪ ኮጋዶ ናይ ፍቕሪ ድላይና በይንና ንግበሮ። ኣነ ኣፍሮ ንስኺ ጋመ ደፍዮ ሰብ ንዓና ይሕመ። ኣነ ጋመ ንስኻ ኣፍሮየ ግደፎ ሰብ ድላዩ ይግበር። ኣነ ኣፍሮ እንድየ ንስኺ እውን ጋመ ኣሽምባይዶ በሰብ ብዑፍ ንተሓመ ሕጂ ደሞ ዕርፈ ፈንየ ያልክኒ ኣብ ቅድመይ ከለኺ ዝበሰልኩ ወይኒ። እዚ ብሩኽ ቲቪ እዩ። ክቡራትን ፍትዋትን ተዓዘብትና፣ ብምኽንያት በዓል ቅዱስ ዮሃንስ ኣብ ብሩኽ ቲቪ ትዕዘብዎ ዘለኹም፣ እዞም ትርእዮም ዘለኹም ዓበይትን ፍትዋትን ስነ ጥበባውያን ኣሕዋተይ ነካይዶ ዘለና ፕሮግራም ብውዕውዕ መንፈስ። መንፈስ ሕሸኩም ህልኽ። ህልኽ እዩ ዝቕጽል ዘሎ። እታ መሪሓ ዘላ ጋንታ ከም ትዕዘብዋ ዘለኹም ንሳ እያ። ካልኣይቲ ኸኣ ንሳ እያ። ሳልሰይቲ እውን ማእሙና ንሳ እያ። ደሓን ኣይጨቃጨቁ፣ ደያኑና ሒዞም ኣለዉ። ንፋለጥ ዲና ኣይንፋለጥን ሕጂ ኢና ክንሪኦ። ከም ከብዲ ኢደይ እየ ድፈልጣ ወይ ድፈልጦ ዝብል ሰብ ይትረፍ፣ እፍለጥ እየ ድብል ከኣ ይውጻእ። ክንፋለጥ ክንብል እኮ ንማለጥ። ኩዕ ኢሎም እምበር እዞም ጋንታ እዚኦም ትርእዮም ኣለኹም ኳዕናና። ኣይበልናን። ደሊኻ ኢኻ። ኣይበልኩምን ዶ? ምፍላይ ዲኻ ደሊኻ? እማ ኣነ ኩርዕ ክብል። ዝን ኢና። ሳዳ እወ ኩሉ ሰብ ፈልጥ እንድዩ። ሳዳ ኩሉ ሰብ ፈልጥ እንድዩ። እንታይ ኮንኩም ደጋግምዋ? ይስምዓካ ደሎ? ፎኩስ ኮይንካ። ናይ ብሓቂ ነዛ ዕድል ዝሃብካ ኣዝየ ደመስግን። ግን ተጋጊኻ። ሞደሻ ወይ ንዓንዲ ምርሓያት ኣንደ ኣነ ክፉ። ኖርማል ኣማንዳ። ዘረባ ስማዕ። ብዘይ ብኣኻ ደኣ እሞ ከመይ ኢሉ ክኸውን? እታ ስጋ ሻምናይ። ምሽ ዶ? ፈፈው ክብል እዎ ከምዛ ናይ ወዲ ሸይ ዓርከይ። ወዲ ሸይ ከማይ ኢሉ ፈፈው ድብል። እስከ ንውፃእ እስከ በሉ። ፍሉጥ ራሄል ክትወፂ። ከም ከብዲ ኢደ ድፈልጥ ኣይላህኒ ዓንቱ። ዳ ምልክት። መንኩም ኢሉ ወፅእ። ምልክት ተመላኺትና ከማን መሊስና። ኣንታ ክሕተት ዝተርፍ ከዓ ትረፍ። ከይዱ። ቻው በል ኣማን ሓወይ። ዋይ፣ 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 ዋይ። ወይለ፣ ሶሪ፣ ግንጥል ክብል እየ። ሰበይትኻ ጥራይ በያ፣ ሶሪ። ኮምባይ ድግበር። ክልተ ሰብኡት ማይ ሓዊሶም፣ ክልተ ጠላዓት ሰብኡት። ብኡ ገይሮም ከይሃድሙ ከማን ሓልው እዮም። ዓዲ ጎቦ ዝኮኑ ዘይትመፁ። ሓራይ። ዓደስ ጽንኳዮም ክብሉ። ኣብ ህይወቱ ወይ ህይወታ ኣዝዩ ወይ ኣዝያ ተፍቅሮ ሰብ ግለጽ። ኣማንሲ ኣብ ህይወቱ ኣዝዩ ዘፍቅሮ ወይ ዘፍቅራ? ኣዲኡ። ኣዲኡ። ኣሮን ኣዲኡ። ኦኬ። ኣነ ባዕለይ። ንፌበን። ኣነ ፌበን ዳኣ ዘለኹ። ኣማንሲ ኣማንሲ? ደፍቅሮ ሰብ ኣብ ህይወቱ መን እዩ? ኣማን ኣብ ህይወቱ ዘፍቅሮ ሰብ። እዋ። ኣነ። ፌበን። ኣዲኣ። ኣዲኣ። ኣሃ። ድዕበኸያ ኣነ ዳኣ ደይትብልኒ ዳኣ። ሃራይ። ኢስተር። እዋ፣ ይኽደን። ሻንተራ እዋ። እቲ ዊላራ ናይ ራሄል ዝረኣየኒ ዘሎ። እዋ፣ ክብሮም ይበሃል። ኢስተር ይደሎ። ሕጂ ግን ጾታ ንኽምቅር። ወላ በቲ ፌር መንገዲ ንኽንስዕር። ሓራይ። ዝኾነ ምልክት ባይ ንግበር። ብፍላይ እቶም ዳ ምልክት። ኖ፣ ኖ፣ ሽግር የለን። እቶም ርግጸኛታት ካብ ኮንፊደንስ ዘለና ኣብ ነብስና ሓንቲ ይገብርና። ምስ ወደአታ እየ። ወዲያ እየ። ባዕላ። ኖ፣ ኢለ፣ ኖ፣ ከምዚኣ ወዲያ፣ በቃ፣ እሳ እያ። በቃ፣ እሳ እያ። ሕራይ፣ ይእተው። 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 ልበይ ጥረመሎም ከማ። ጽብቕቲ ዝያዳ ኩላትኩም ናባይ ተትከሉ፣ ኩላትኩም ናባይ ተትከላ። ነዊሕ እዋን ከኣ ኣይተጠመትኩን። እዎ እሞ ኣብኡ ምጽኢ። ክትሕጎሳ ከኣ መርዓ ቆጺረ ኣለኹ። ናይ ብሓቂ ሪኣ። እታ ጓል ጥራይ ተሳኢና ደላ እምበር። ኣይተረኽበትን ንሳ። ሕጂ እንድዮ 6 ዓመቱ። መጺኦም ደወሽቲ። ኣማን ገለ ተዘይኢሉካ ኢኻ ትግረስ። ሕራይ እስከ በሉ፣ ድምቕ ዝበለ ጣቕዒት ጌርና እስኪ ንቀበሎም። እምበር፣ ኖ፣ ኖ፣ በዚ ኢኻ ኣማን ሓወይ። Oh my God. ሶሪ። ኣነ ናፍቖት ጸኒሑኒ እኮ። ናፍቖት ጸኒሑ። እዋ፣ ሓንሳብ፣ ሓንሳብ፣ ሓንሳብ በታ ኣማን ሓወይ። ኣይተውዓየኒ እባ። እንታይ ኢለዮ? በቃ፣ ናባይ ንጠምቱ ኩላትኩም። ሕጂ ዝጸንሐ ንስሙ ከዓ ንኽጥምቶን ከይጥምቶንሲ ማራ እያ ንቐጻሊ ከማን ክሳይ። እዋ። እዋ። ሕራይ። ዝጸንሐ ሕቶ ሓንሳብ ባስቕ ንበል። ዝጸንሐ ሕቶ ኣብ ህይወቱ ወይ ህይወታ ኣዝዩ ወይ ኣዝያ ተፍቅሮ መን እዩ? ኣሮን ብኣኻ ክጅምር። ንሕና ዲኻ? ኣሮንሲ ኣብ ህይወትካ ተፍቅሮ ሰብ መን እዩ? ኣይተረደትን? እዋ! ማርያም እዚኣ ክትርዳእካ ኣሎ፣ ከነጽረሉ። ንጽርቲ እያ። ኣንታ ከነጽረሉ። ኣብ ህይወትካ ኣዝዩ ካባይ ጀሚርካ። ብሪጋ ክኸይድ። ዘይኮነ፣ ኩሉ ዲኻ ባይ ትጅምሮ? መጫፍ ዳ ኮንካ ባዕልኻ። ጀምር እባ። ሕራይ። ራሄል እስኪ፣ ሕራይ። ሕራይ ራሄል። ቅጅል ኢላ ጸኒሓ። ግደፍ። ሓንሳብ እሞ ኣታ ርእሶም ዶ ቀደም ዞም ክልተ ሰባት እዮም። ደሓን ኣጆኺ። ናባይ ዳ ጥምት። ኣደ። ኣደ። ሴክሲ። ሴቨን። ሕራይ። ኣነ ይኮንኩ ኣሬ። እዚኣ መቸም ድያ ንሱ ምስ በለ ኣነ ኣሮን። ሞራል ይሄ። ኣብ ህይወትካ ኣዚኻ ተፍቅሮ ሰብ። እውይ። ዋ፣ ኣታ እዚኣ ጉዳይ ኣለዋ። እዛ ሕቶ እዚኣስ ጉዳይ ኣለዋ። ቀልጢፍካ መልስ። ኣጆኻ። ይጽፍጸፈልካ ኣሎ። በዓልቲ ቤትካ። ሕራይ፣ ድምቕ ዝበለ ጣቕዒት። ሕራይ፣ ንዝኾነ ፍርዲ ቅድሚ ምጽሓፍና ደያኑ ናባይ ምጻእ እብሉኒ ኣለዉ። ዝኾነ ድርበሻታት ኣሎ መስለኒ። ደያኑ ዝህቡና ኣለዎም ምስክር። ኣታ ምስ መለስና እዚኣ፣ ኣታ ድሕሪ ሕጂ መሊስና ከዚኣስ እንታይ እሞ? ድሕሪ ሕጂ። ጽቡቕ ሕቶ ኣይኮነን። ፈታኒ። እዚ ጥሩ። ዋ፣ ፈታኒ እምበር። ኖርማል እንዲ። ያሬድ። ደያኑና ቫር እዮም ክርእዩ ጸኒሖም። ዝኾነ ምልክት ንኸይህሉ ተባሂሉ ማለት እዩ። ብልክዕ ተመሊሱ ኣሎ ከምቲ ዘሎ ኢሎም ኣለዉ። ኣሮን በዓልቲ ቤቱ ንወላዲቱ እያ ተፍቅር ኢላ ነይራ። ኣሮን ግን ብደይ ብኣኺ ምንባር ትርጉም የብሉን። ንዓይ። ውይ፣ ሮሚ ሓወልቲ ኮይንካ ምንባር እዩ። ሮሚዮ ጁልየት። ለሶም፣ ለሶም፣ ለሶም። ለሶም። ኣቲ ይበለካ ይብለኪ። ኣቲ ይበለካ ይብለኪ። ኣምሲለ ከውፅእ፣ ኣምሲለ ከውፅእ። በዓልቲ ቤተይ ኢሉ። እዋ፣ እዋ። ናይ ራሄል ትስዋእ ደላ እያ ትመስል። ኣነ ከማን ኢለካ ባዴራ ኣካል ኣደይን ዓደይን ኣምሲላት። ኣይግዳዱ? ቤቢ። ሙሉእ መልሲ ናይ ክልተ ጋንታታት ድማ ዶ ጣቕዒት። ወይለይ፣ ናቱ ይባኽ። ደዓል ኣልጊብካ በለና ኮይና ስምዒትና። ኣይ፣ ሕማቕ። እወ፣ እወ። በይ፣ በይ፣ በዓልቲ ጉዳይ፣ ኣደይ ስኻ ወፊሩላ እያ ትብለኒ ዘላ። ወይ ምስጢር እየ ድዕልል ዘለኹ። ከማይ ኢልካ ኢኻ ትኣትዋ? እወ። ነይንተን። ፈትና ጥራይ፣ ና። እወ። ነይንተን፣ ና። ክነብር እዩ፣ ከስእለኩም ክነብር እዩ። ኣብዛ ዓዲ ዘለኹም ኩልኹም ከስእለኩም ክነብር እዩ። ቀዳም ሰንበት እናመጸ። ኣይነገርኩኹም እንዴ? ወዲ ተስፋይ ዝበሃል ዓርክና እንዲ? ምጽእ ኢሉስ ሓደ የዕልሎ። ኣታ ኩስቶ ከኣ ምርዓው ኣሎ ኢሉስ መን ኩስቶ? ኣታ ኩስቶ ከማን ኣታ ኣብታ ከምዚኣ ገዛውቱ ኩስቶ ኢልካ ኣታ ኣይናይ ኣታ ኣታ እቲ ከምዚ ዝበለ ከማን ኩስቶ ኩስቶ ኣታ ከማን ኣታ ከምዚ እንኳዕ ኮነ እሱስ ክፉእ ግብሪ እዩ ነይሩ ኸኣ። ሕጂ እዚ ንሕና ጸሎት ኣዴታትና ኣለና። ተዋሪዱ ክረኽቦ ኢላ። ግን ሄኖክ ሓወይ ሓቂ ዘረባ ትሓይሽ ሕጂ ኣብዚሕካዮ እንዲኻ ኣኸር እንዲኻ ኣብዚሕካዮ ተጸሚምካ መላእ እያ። ጽምም ኢለ ቀሪብካ ኣብ 27 ዕድመይ ክምርዓው እየ። ጽምም ኢልካ መላእ እያ ኬድካ ኢኻ። እንታይ ኣሎ መስለካ ሕጂ? ሮም ስገዲና ኣለካ ሓቂ እያ፣ ኣነ እዚ ናታ ርእይቶ ድጉፍ እየ። ምኽንያቱ ንሳ እንታይ ትብለካ ኣላ? ንስኻ ሲ በዚ ዘለኻዮ ዕድመ ሲ መላእ እያ ብኣ ሙት ዋሪ ሞይቱ ዋይ ኣይወለደን ከኣ። ኩሉ ሰብ ወላ ጥዕምቲ ረዲኻ ቤላ ሓቂ እያ። ቤላ ካብ ከምኡ ንስኻ ኣብ መንጎ ተተመርዒኻ ዋሪ ዋሪ ከምዚ ኢሉስ ኣይ ምስ ኣረገኒ ተመርዒኻ። ኮይኑ ገደል ሓቂ እያ። ኦ ማይ ጋድ ኣብ ሓዘንካ ክንዲ ብኣኻ ዝሓስብ ጽናሕ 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 ጽናሕ። ካልእ ዕላል ኣዘኪርኩምኒ። ሓደ ዓርክና እንዲ ወዲ 56 ዓመት ተመርዒስ እንታይ ደኣ ተብሎ ስድራ ወይቦምና። ከይትህዎ ግን ንስኻ ብለካ ኣለኹ። መገሻ እቲ ነጠርኩም ኢሎ ከ ካልእ ዕላል ሕጂ ዝፈብርኽ ዘሎ። ወዲ ኣያ ዝሓወይ። ንስኻ ኣይትስማዕ ስድራ። ኣብዚኣ ከለና መብጽዓ ንእቶ። ንእሽተይ እንድያ ንሳ። እዚ ብሩኽ ቲቪ እዩ። ኣብ ብሩኽ ቲቪ ከም ትዕዘብዎ ዘለኹም ዝኾነ ናይ ኣውደ ኣመት ዘዳለናዮ ፕሮግራም ኣይኮነን ዘሎ። ዘለፋ ናይ ኮሜድያን ሄኖክ ተኽለ ዋሪ እዩ ዘሎ። ሰናይ ምክትታል። ንዑ ነቶም ካልኦት ተወጹ ውጹ። እዚ ኸማን ሪኢኻ ዓደይ። ሕጂ ቃልሲ ክትከዲ? ዓደይ ትፈልጠኒ እንድያ ኣጽርያ። ንዓይ እኮ ኣጽርያ እያ ትፈልጠኒ። ሕጂ ኣነ ክኸይድ ኣለኒ። ንዓና እዘን ኣሕዋተይ ኣብኣ ከይሃድማ ከዓ እዚአን ክሓልው እየን። ኖ፣ ኖ፣ ኣብኣ ከይድና ዝንጥል፣ ዝንጥል፣ ዝንጥል ኣቢልናዮም ንመጽእ። ሓራይ። ሰንስ ኣንብብ እየን ደብላኹም። እዋ። ወይልኹም ደኣ። ከምቲ ንሕና ነንብቦ። ኣስተውዕሉ በሉ። ጠቕላላ ኣብ ህይወታ ዘይትበልዖ ዓይነት መግቢ፣ ዘይትሰትዮ መስተ እንታይ እዩ? ዘይትግምጥላ ትሓቶ። ትፈትዎ ገለ በለና እምበር፣ ዘይፈትዎ ሰብ ከመይ ጌርካ ክትፈትዎ ትኽእል? እዋ። ትፈትዎ ሓንቲ እያ። እታ ትፍቶስ ሓንቲ እያ። እታ ትጽላእ ከኣ ብዝሕቲ እያ። ደሓነይ፣ ገለ ካብኡ ጥቐስ። ካበይ? ካብ ትፈትዎ? እወ። ትፈትዎ ዳ ብዙሕ። ትፈትዎ ይገልጽ። እዋ። ትፈትዎ መስተ፣ ትፈትዎ ደይትፈትዎ ጥቐሱ። ጠቕላላ ደይትበልዖ። ምግቢ ድዩ ወላ እንታይ? መግብን መስተን። መስተን ምግብን። እወ። እዋ። ጠቕላላ ደይትሰትዮ ኣልኮላዊ መስተ። ናይስ። መግቢ ግን እንታይ ድዩ እቲ ድርቤሻ? ንሰን ክጸንሓ ነይርወን። ናይ ክሽነ ነገር ሲ፣ እሰን እየን ዝፈልጦ። ንሕና ሲ፣ ወላ ትፈትዎ ተኾይኑ፣ ኣባል ኣብ ዕላል ትረኽቦ ገለ ትፈልሱ እዩ። ኖ፣ ኖ። ዋ፣ ከይረኣየኒ ስብለካ እንድያ፣ እሱ ደኣ ብሎ። ክስታይ እዩ፣ እሱ ንሰባት ገለ ወይ ኤክስ ቦይፍሬንዳ ነበር ገለስ፣ ወይ ከይረኣየኒ ክትብለካ ንቡር እዩ። ከይረኣየኒ ኢላትካ ትፈልጥ። እንድዒ። ደሓን ፈትኑ ጥራይ። ትንፈር ኣይትንፈር፣ በጊዓ ትበለና፣ በጊዓ ከማን ጤና ኣይኮነትን። መስተ ገሊጽኪ ዲኺ ጽገ? እወ፣ ጽገ ኣልኮላዊ መስተ ኢላ ጽብቕቲ በቃ። ኣልኮላዊ መስተ። ኣሕምልቲ ከማን ብዙሕ ኣይኮነትን ማለት እዩ። ጽቡቕ። እዚ እዩ እቲ መልሲ። ኣነሲ፣ እሞ ኣነ ግን እታ ኣልኮላዊ ጥራይ ክወስዳ እምበር እታ ኣሕምልቲ እስከ ሓስበላ ኣነ። ቁሩብ፣ ኣልኮላዊ ኣይትፈቱን እያ። ኦኬ። መግቢ። ጸባ ኸኣ ደስ ይብል። ኣይትፈትን እያ? ትፈቱ? ኣይትፈትን እያ? ጸባን ኣሕምልትን፣ ሓራይ፣ ጽቡቕ። ጸባን ኣሕምልትን። እንታይ ድዩ ዋላ ፌቡ ፈቃር እንድያ። ንኹሉ እያ ተፍቅሮ። ሕጂ ንመን ትጸልእ ነገር ኣይትፈልጥ እያ። ከመይ ጌርካ ሕጂ ትፈልጥ? ፈቃር መግቢ ድያ እሞ፣ ፈቃር ሰብ ደይኮነስ። እወ፣ ፈቃር ትኾንካ እኮ ዋላ ንመግቢ እኮ ተፍቅሮ። ኣይትጭክን ኢኻ ዶ? ኣብ ሓደ ተረኺብካ ደሓን እዩ። ፈትን። እወ፣ ኣንታ እንታይ መዓት ይበል። ደይበለ። ኣልኮላዊ መስተ ኢልካ ኣለኻ ከም መስተ። ኣነስ ኣብቲ ክኣቱ። ወዲእና ኣለና። ዕድልና። ኣነ እንታይ ክገብር ደስ ምሰለን ምስ መጻ ትፈትዎ ምግቢ እንታይ ይመስ? ኣነ ቬጂተርያን እየ። ድምቕ ዝበለ ጣቕዒት እስኪ። ይኣትዋ ኣለዋ። ኣጣቕዐለን ይኣትዋ ኣለዋ። እዋ፣ ከምኡ ተታሒዝክ እንዳ ምጻ ደኣ። ንፋናተት ከኣኒ ብሰንኪ ኮሮና። ግደፍ። ንዓ፣ ኣታ፣ ሞደሽ ሓወይ ዜሮ ክገብረልካ እዩ። ናይ መዓስ ኮሮና? ሕረ፣ ኣብ ስበር። ንዓ። ወዲ። ኣንታ ኣብዚ ቀረባ ኣለና፣ ተተራኸብና። ደሓን፣ ደሓን። ደሓን፣ ደሓን፣ ወዲተይ ናተይ። እወ። ሕጽር ብዝበለ ክንከይድ ኢና። ኣብ ህይወትክን ጠቕላላ ዘይትበልዕኦ መግብን ዘይትሰትይኦ መስተ? ኖ፣ ጌጋ ኣላ። ከመይ? ዘይትፈትኦ ደኣ በል እምበር ዘይትበልዕኦ፣ ጨሪሸን ዘይጥዕምኦ እኮ ኣይኮንካን ኢልካና። ጠቕላላ እወ፣ ዘይትፈትዎ። ዘይፈትዎ። እወ፣ እወ። ግደፍ። ግደፍ፣ ግደፍ ናባይ። ኣነ ዜሮ ክገብሩልኩም እየ፣ ሓሓዲኹም ሒዞምኹም ኣለዉ። ከምዛ ክሎዝ ኣፕ። ዳኑ ብኣኺ ዶ ክጅምር? ደሓን በል። ሕራይ። ፌቡ ከ ብኣኺ ዶ ክጅምር? እወ፣ ፌቡ። ሕራይ። ራሄል ብኣኺ ክጅምር እየ። ሕራይ ትሰብልኒ። ይሄ ናባይ ትጅምራ። ኣታ ሕራይ። ዳምልክት ረ። ሕራይ። ኣነ ናብዚ የጥምት ኣለዋ። ኣሕድ ሕራይ፣ ጀምሪ። ትርጉማ ክነግረካ እየ ደሓን ኣሮ። ጽናሕ። ሕራይ። እይ፣ ጸጉሪ በልዕኒ? እንዲያም። እንዲያም እስከ በሊ። ዘይጥዕሞ መስተ ኣልኮላዊ መስተ እዩ። ሕራይ ሓደ። ዘይበልዖ፣ ዘይፈትዎ ምግቢ ክበልዖ ከኣኒ ዱባ፣ ዱባ። ጽቡቕ ወዲእና ኣለና። በኒ። ዱባ፣ ወላ ኣነ። ሕራይ። ድስተ? ዱባን ባምያን። ሕራይ፣ ጽቡቕ። እንዲያም። ባ። ስዋ ኸኣ። ስዋ፣ ጽቡቕ። እስከ። እወ፣ እስኺ ኸ? ኖ። ወዲ ሓወይ ናባይ መዓረይ፣ ናባይ፣ ናባይ። ኣለዉ ደያኑ። ትሕቶስ ሓደ ዓይነት እዩ። ወዲ ሓወይ። ብዙሕ ዘይተዘውተሮ፣ ትጸልኦ ኣይኮነን ትሕቶ። ኣይኮነን ትሕቶስ ሓደ ዓይነት እዩ። ትጸልኦ እንዲኻ? ቶታል ዘይትበልዖ ዘይኮነስ ትጸልኦ። ኣይኮነን ትሕቶስ ሓደ ዳጸላእካ ትበልዖ ከሎ ኣማራጺ ስኢንካ። እዋይ፣ ሓደ ዓይነት ሕቶ ፈታኒ፣ ሓደ ዓይነት ሕቶ። ደሓን ቤቢ ክብላ ዝኽእል ኢለ ሓደ ዓይነት ሕቶ እንድዩ። ኣታ ስቕ በል። ኣሕምልቲ። ሓደ። ካብ ዝስተ ኸኣ፣ እውይ፣ ጸባ። ፈልሐ ግን። እታ ኮንካ ዘይትቀየር። እሳ እኮ እያ ነይራ ተላሽ። ሕራይ፣ ድምቕ ዝበለ ጣቕዒት ነናብ ቦትአን ንኽድ ኢና። ጸባ ዓቢ ሰብ። ኣርክኖ ገለ ተበልካ ንስከ። ቫር እጽውዕ ኣለኹ። Thank you. ቫር እጽውዕ ኣለኹ። ደያኑ ንቫር ጸዊዖምን ኣለዉ። ሓደ ዓይነት ሕቶ እዩ። ሕቶ ዝተሓተትዎ፣ ፌበይ ዝተሓተትዎ ጠቕላላ ደይፈትዎ መግቢ፣ ደይወስድኦ መስተ፣ ኣልኮላዊ መስተ ኣይሰትን እየ፣ ኣይትወስድን እያ ኢላ ጽጌ። ኣልኮላዊ መስተ ኣይሰትን እየ ኢላ ልክዕ ከይዳ ኣላ። ብመግቢ ኣሕምልቲ ኢላ ነይራ፣ ዱባን ባምያን ኢላ። ጌጋ። ኣይኮነን። ደይኮነ፣ ኖ፣ ኖ፣ ደይኮነ፣ ኣይኮነን። ጽናሕ። ኣሕምልቲ እዩ። ተኾይኖም ደኣ ነናቱ ሽም ሂቦም ወላ ሓደ ሓደ ልክዕ። ልክዕ እቲ መልሲ ተመሊሱ፣ ሙሉእ መልሲ ረኺበን ይብላ ኣለዋ። ድምቕ ዝበለ ጣቕዒት። ዳኑ፣ ባኑ ዝተሓተተቶ መልሲ ከኣኒ ጠቕላላ ዘይትወስድዮ መስተ ምስ ተባህለት ስዋ ኢላ፣ ኣሮን ሓወይ ከኣ ጸባ ኢሉ ነይሩ። መስተ ድዩ ጸባ? እዋ። መስተ እዩ እኮ፣ መስተ ኣይኮነን። ፈሳሲ ነገር እዩ። ለስላሳ ኣይበልካናን እንዲኻ ንዓና። ለስላሳ ዲኻ ጸባ? ሕራይ። ኣብ መግቢ ድማኒ እንታይ ኣላትኒ? ዱባ። ዱባ ምስ ኣሕምልቲ ስለ ዝነበረ ልክዕ ኢሉ። ንዓና ተጣሚትካ። ቫር ተፀዊዐ ፅናሕኩ ምኽንያት ብሰንኪ ሞደሻ፣ ሞደሻ እታ ናይ ተመሊሳ ዝተባህለት ናይ መግቢ ተሰሪዛ ስለ ዝኾነት ቫር፣ ቫር። ካብ ይብልና። ኣብ ስብራ ኢኹም ንፋዓት። ኣብ ስብራ ኢና ንዓን ክውዳእ ተሰሪዛ። እንታይ ጌርና? ዝተረኽበሎም ነገር ኣሎ። እንታይ ጌርና? ብቪድዮ ኣሰኒና ከነቕርበልኩም ኢና ኢሎም ኣለዉ። ድስተ ድማኒ ንሱ ኣልኮላዊ መስተ ኢሉ። ጸባ ኣልኮል ድዩ እሞ? ኣልኮል ኣይሃለዎስ ኣነ ብዙሕ ግዜ ሰክረ ግን፣ ጸባ ተሰዲያ ትሰክር። ብኸመይ የጸልኦ? ሽግር ረኺብና ኣለና። ተምላስ። ጸባ የስክረኒ ቀዳ። ኣብ ትሕቲ ላም ከምዚኣ ኢላ ከምዚኣ ዓበየት። ኣቲ፣ ኣብ ትሕቲ ላም ዓቢኽሲ፣ ኣቲ፣ ኣቲ። ሃኒ፣ ናይ ጸባ ስኽራን ክኽፈል። ኖ፣ ኖ፣ ቀይረና። ኣይወፅልካን ይኸውን። ሰሙን፣ ሰሙን ትወሃብ ነይርና። ሕጂ እቲ ትኽክል ጸወታ እዚ ጥራይ ኣይኮነን። ብድሕሪ እዚ ስዒቡ ዘሎ ፈታኒ ጸወታ ክንዕዘብ ኢና። ንኸይድ ጥራይ ንቐጽል። ንቐጽል ዶ? ቀዳመይቲ ትጅምር ጋንታ መን እያ? እስኪ ከምዚ ዓይነት ሞራል እስኪ። እንታይ እዩ? ቀዳመይቲ ትጅምር ጋንታ። ኣታ ዋላ ጀሚረ ጽቡቕ ዘይረኽብና። ጀምር፣ ብኻልእ ጀምር። ዳሞደሻ ጀምሩ ሕጂ። ኩሉ ሰብ ዳሞደሻ ጀሚሩ፣ ኣይጀመርኩም ክሳብ ሕጂ። ዳሞደሻ ጀምሩ። ዳይማ። ገልገለ መስቀለ። ኖ፣ ኖ፣ ኣይኮነን። ኣይኮነን። ሬዲ ኣለኹም ዲኹም? ከምፅልኩም እየ መፃወቲ ከምፅልከ እየ። ስቕለትኩም እያ፣ ስቕ ጥራይ በሉ። እንታይ ዓይነት ፀወታ? ናብታ ትቕፅል ፀወታ ንሪኣ። ደጊመ ደጋጊመ ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ኣብ ብሩኽ ቲቪ ዝመሓላለፍኩም ዘሎ ብምኽንያት በዓል ቅዱስ ዮሃንስ ነካይዶ ዘለና ፕሮግራም እዩ። ከም ትዕዘብዎ ዘለኹም ኣብ መንጎ ሰለስተ ጋንታታት ዓቢ ውድድር እዩ ዘሎ። መደብና ጌና እንዳቐጸለ እዩ። ሕጂ ከም ትዕዘብዎ ዘለኹም ኣዳልዮ ዘለኹ ፕሮግራም ነዞም ኦዲየንስና እንዳነገርኩ ከለኹ ንዓኹም ክሕብረኩም እየ። ሓጁኒ። ሒጅኩም? ከክልተ ማስክ ክትወሃቡ ኢኹም። ልክዕ እተን ከክልተ ማስክ ደሪብካ ኣብዚኣ ምስ ገበርካየን ዓቐነን ባዕለይ ክርእየን እየ። ክሳብ ምንታይ ተመጢጠን ኣለዋ። ኡፍ ኢልካ እዘን ሽዱሽተ ሽምዓ ኣብ ክልቴኹም ኣብ ውሽጢ ክንደይ ደቂቕ ኣጥፊእኹመን ማለት እዩ። ዲያና ሂቦምኹም ዘሎ ግዜ ደቂቕን 30 ሰከንድን። ኣብ ውሽጢ ደቂቕን 30 ሰከንድን ታይም ኣፕ ክትብለኩም እያ ባዕላ ማለት እዩ። ድሕር ቅድሚኡ ኣጥፊእኹሞ ድማ ደቂቕ ባዕሎም ክሕዙልኩም እዮም። ኣብ መንጎ ጸወታ ንማስክ ዋላ ይጠዓመትኒ ኢሉ ዝተንከፈ ግን ዲስኳሊፋይ እያ ይብሉ ኣለዉ። ምኽንያቱ ዝኾነ ቴክኒክ ክፍትን ስለ ዝኽእል እቲ ሰብ። ተዘይተጋግየ ብጣዕሚ ንጽርቲ ኮይና ትስምዐኒ። ከም ዝገላልጻይ ከማን መምህርና። ኣብ ውሽጢ ደቂቕን 30 ሰከንድን ተነፊዕኽን ሽዱሽተ እየን። ተዘይኮነ ከዓ ብቁፅሪ ሽዑ ውድድር ትኣትዋ ማለት እዩ። እወ። ራሄል ሓንቲ ስለ ዝኾነት ሽዱሽተ ከይተጥፍእ ትኽእል። እሶም ክልቲኦም ሰሰለስቲኦም ከጥፍኡ ይኽእሉ እዮም። ብቁፅሪ ናይ ሰብ ማለት እየ። ብሓንሳብ እንዲኽን ዘለኽን። ኣሃ። በብኽልተ እያ። እወ። ኦኬ፣ ተረዲእካ። ከቕርባ እየ። ኦኬ፣ ተረዲእካ። እኽልቲ ገይረ ከቕርባ እየ። ተረዲእካ። ሓራይ። ተዳሊና ኣለና። ዋሪቲ፣ ዋሪ። ኣቤት። እዚ ማስክ ከም ገለ እንዳወረደ እንተኸይድካ ኸ፣ እንታይ ኣሪኻዮ እንታይ? ካት ኢልና ስእሊ ኣብዛ ከባቢ ዘላ ዳሳርቶ ኣጽኒዕካ ልክዕ ብዓቕሚ ኣምጺኻ። ማስክ ደኣ ከመይ ገይሩ እታ፣ ምናልባሽ እዩ ተኽቶ። በቃ ቁርቲ ኣይትግብዝን ኢኻ ከምዚ ከማና። ማስክ እሞ እንታይ ከ ዘይገብር ማስክ? መምህራን ኣይትውስኽን። ሸተት ክብል ይኽእል ናብዚ። ብዙሕ ነገር፣ ማስክ። ክገፍሓካ ይኽእል። ኦኬ። ኣይተገደስኩም ጽንሕ። እዚኣስ ወላ ሓደ ምሽ? በቃ፣ ተደፊዕካ ጽንሕ። እንክፍ የበይ እዚኤን ንዓኺ። ኣነ እኮ መሲልኒ፣ ኩላኻ ከተሲ-። ኣማን ሓወይ ከኣ እዚኤን ንዓኺ። ነናትካ ዶ? ብኣፍካ። ኣይሓልፍን እዩ። እዚ እኮ ቫይረስ ንኸይሓልፍ ቫይረስ። ኣይሓልፍ፣ ከመይ ገይረ ነዚ ሓሊፍና ኡፍ ንብሎ? ንፉዕ ሰብ ክገብራ ይኽእል እዩ። ኦ። ልክዕ። ኣቤት ዶክተር መሰለትለይ። ኣነ እውን ኦፕሬሽን ክኣቱ እየ። ኣግላስካ ኣውጻያ። ና፣ ና፣ ምሳያ። ጽብቕቲ መቐርቀሪት ትኾነልና ንዓና ደኣ። ከንስፒሎ። ቆርቆሮን። ሕራይ። ሓደ ብትግርኛ፣ ክልተ እውን ከም ደስታኹም፣ ተደሊኹም ኮፍ ኢልኩም፣ ተደሊኹም ሓፍ ኢልኩም። ክልተ ግደፍ ኣይትፈትን። ዲያና ንግዜ ተዳልዮም ኣለዉ። ጀምር። ድዮም? ኣታ ክነዱ ድዮም እዞም ስድራ? ናይስ ፌቡ፣ ናይስ። ጽቡቕ ቴክኒክ። ኣጋጭ ሪኢኻ ኣፍንጫ። ትኽእል እያ፣ ትኽእል እያ። ኣነ ባዕለይ ከርእየኩም እየ ሽዑ። ናይስ። ደሞ ፌቡ፣ ካብ ግዜኺ እዩ። ናይስ። ግዜ ጥራይ ደይኮነ፣ እዛ ትንፋስ ጥራይ እንደወደካ። ተርኪቡሉ ብዘይ ኣዳም። ገዳይ፣ ገዳይ ማማይ። ቁርባን ስግዳን ምስ ደወለ ገዳይ። ገዳይ፣ ገዳይ ማማይ። ገዳይ፣ ገዳይ ማማይ። ኣርሒዛ ጓላ ምኳ ብዕራይ ተሰሚዐ ብደጎል እያ ትዘም ከምኡ እዮም ዝብልዋ። ሃዳናይ ዶ ትፈልጡ? ሃዳናይ ጀማቲ ውዒሉ ድዩ ዝሓድር ቅድሚ ምትኳሲ? እንዳ ሓሰር፣ እንዳ ሓሰር ዝንጋነ። እዝኒ ኣለዎ ገረብ፣ ዓይኒ ኣለዎ ሰብ ዝሓወይ። ኣብ እንዳ ሓሰር፣ እንዳ ሓሰር ዝንጋነ። እዝኒ ኣለዎ ገረብ፣ ዓይኒ ኣለዎ ሰብ ዝሓወይ። ኣብ እንዳ ሓሰር ዘይንጋነ። ዓይኒ ኣለዎ ሰብ ዝሓወይ። ኣብ እንዳ ሓሰር ዘይንጋነ። ዓይኒ ኣለዎ ሰብ ዝሓወይ። ኣነ ጋመ እንድየ ንስኻ እውን ኣፍሮ፣ ሓደራኻ ሓወይ በይንና ንግበሮ። ይትረፍ ዝረኣይ ተጣሩ ካብ ጋዶ፣ ናይ ፍቕሪ ድላይና በይንና ንግበሮ። ኣነ ኣፍሮ ንስኺ ጋመ፣ ደፍዮ ሰብ ንዓና ይመን። ኣነ ጋመ ንስኻ ኣፍሮይ፣ ግደፎ ሰብ ንዓና ይመን። ንስኺ እውን ጋመ ኣሽምባይዶ ብስብ ብዑፍ ንተሓበ ሕጂ ደሞ ዕርፊ ፈትየ ያልክኒ ኣብ ቅድመይ ከለ ዝበሰልክዎ። ኣነ ጋመ ንስኻ ኣፍሮይ ግደፉ መስል ድላዩ ይሕመር። ኣነ ኣፍሮ ንስኺ ጋመ ደፍዮ ሰብ ንዓና ይሕመር። ኣነ ጋመ ንስኻ ኣፍሮይ ግደፉ መስል ድላዩ ይሕመር። ጽግዕ በሊ ፍቕሪ ዶ ነውሪ እዩ፣ ጉስጉስ በሊ ጎስጓስ ዶ ነውሪ እዩ፣ ጎቦ ኩኒ ጎቦ ዶ ነውሪ እዩ፣ ጽግዕ በሊ ፍቕሪ ዶ ነውሪ እዩ። ክኹነኖ ልም ዝበለ ክጓሓሎ ቴሳይ ከፊለ። ከምኡ በሊ ንሱ ጥዕሚ ኣብ ንእስነት ኩሉ ይሕመር። ክኹነኖ ህልም ዝበለ ክጓሓሎ ቴሳይ ከፊለ። ከምኡ በሊ ንሱ ጥዕሚ ኣብ ንእስነት ኩሉ ይሕመር። ኣነ ጋመ እንዲ ንስኻ እውን ኣፍሮ ሓደራኻ ሓወይ በይንና ንግበሮ ይትረፍ ዝረኣይ ጠርጣሪ ኮጋዶ ናይ ፍቕሪ ድላይና በይንና ንግበሮ። ኣነ ኣፍሮ ንስኺ ጋመ ደፍዮ ሰብ ንዓና ይሕመር። ኣነ ጋመ ንስኻ ኣፍሮይ ግደፉ መሰብ ንዓና ይሕመር። ኣነ ኣፍሮ እንድየ ንስኺ እውን ጋመ ኣሽምባይዶ ብስብ ብዑፍ ንተሓበ ሕጂ ደሞ ዕርፊ ፈንየ ያልክኒ ኣብ ቅድመይ ከለኺ ዝበሰልኪ ወይኒ። ኣነ ጋመ ንስኻ ኣፍሮይ ግደፉ መሰብ ንዓና ይሕመር። ኣነ ኣፍሮ ንስኺ ጋመ ደፍዮ ሰብ ንዓና ይሕመር። ኣነ ጋመ ንስኻ ኣፍሮይ ግደፉ መሰብ ንዓና ይሕመር። ጽግዕ በሊ ፍቕሪ ዶ ነውሪ እዩ፣ ጎቦ ኩኒ ጎቦ ዶ ነውሪ እዩ፣ ጉስጉስ በሊ ጉስጓስ ዶ ነውሪ እዩ፣ ጽግዕ በሊ ፍቕሪ ዶ ነውሪ እዩ። ክኹነኖ ህልም ዝበለ ክጓሓሎ ቴሳይ ከፊለ። ከምኡ በሊ ንሱ ጥዕሚ ኣብ ንእስነት ኩሉ ይሕመር። ክኹነኖ ህልም ዝበለ ክጓሓሎ ቴሳይ ከፊለ። ከምኡ በሊ ንሱ ጥዕሚ ኣብ ንእስነት ኩሉ ይሕመር። ሓደራኻ ሓወይ በይንና ንግበሮ ይትረፍ ዝረኣይ ጠርጣሪ ኮጋዶ ናይ ፍቕሪ ድላይና በይንና ንግበሮ። ኣነ ኣፍሮ ንስኺ ጋመ ደፍዮ ሰብ ንዓና ይሕመር። ኣነ ጋመ ንስኻ ኣፍሮይ ግደፉ መሰብ ድላዩ ይግበር። ኣነ ኣፍሮ እንድየ ንስኺ እውን ጋመ ኣሽምባይዶ ብስብ ብዑፍ ንተሓ።